እቲ ሰብኣይ። ልብወለዳዊት ዛንታ። ደራሲ ነጋሲ ወልደማርያም ገስጋሲ። እቲ ሰብኣይ። ሰላምኩም ይብዛሕ። ኣብ ዝተፈላለየ ኩርናዓት ዓለምና ትርከቡ ፍቱዋት ተኸታተልቲ መደባትና፣ ብፍላይ ድማ ተኸታተልቲ እቲ ሰብኣይ ልብወለዳዊት ዛንታ ከመይ ትቕንዩ? ከም ዝፍለጥ ኣብ ዝሓለፈ ፈነወና ታሽዓይ ክፋል ልብወለዳዊት ዛንታ እቲ ሰብኣይ ኣቕሪብናልኩም ነይርና። ኣብ ናይ ሎሚ ትሕዝቶ መደብና እውን 10ይ ክፋላ ኢና ሒዝናልኩም መጺና ዘለና። ኣብ ዝሓለፈ ታሽዓይ ክፋል ልብወለዳዊት ዛንታ እቲ ሰብኣይ፣ ኣቶ ተፈርን ወይዘሮ ትምኒትን ነዊሕ ድሕሪ ምክትዖም ዘበገሶም ዘረባ ሓቅነቱ ክሳብ ዝረጋገጽ ኣብ ሳሎን ንኽድቅሱ ከም ዝኣዘዝኦምን፣ ኣቶ ተፈሪ እውን ቃለን ከተግብሩ ኮቦርቶኦም ሒዞም ናብ ሳሎን ከም ዝኸዱን፣ ኣቶ ተፈሪ ነቲ ብድርኡ ምስ ወይዘሮ ትምኒት ዝተዘራረብዎ ኣብ ስኒት ተሃን ሕርቃኖም ከውጽኡ እናተሃንደዱ ናብ ስራሕ መጺኦም፣ እዚኣ በደልኪ ዘይብሉ ከም ዘንጸርጸሩላን ኢና ተኸታቲልና ነይርና። 10ይ ክፋል ልብወለዳዊት ዛንታ እቲ ሰብኣይ ትቕጽል። ክትፈልጢ፣ ንስኺ ደንቆሮ ኢኺ። ዘይተመዛዝን፣ ዝሕሻ ዘይትፈልጥ ኣብዲ ሰብ። ኣጻብዕቶም እናወዛወዙ ዓውዓው በሉ። ኣብቲ ግዜ ጥዑይ ስምዒት ኣይነበሮምን። ከምቲ ሓሳኻ ደንበ ናብ ዝለምለመሉ ዝበሃል፣ ብድሮ ዝገጠሞም ስዕረት ሕኒ-ሕኒ ናብኣ ከራግፍዎ ኣብ ጻዕሪ ነበሩ። እንታይ ኣቢሰ? ሃንደበት ኣብ ዝኾና ጉዳይ ክበርሃላ ደለየት። ብዘይ ዝኾነ ነገር መዛረቢ ከይረኸቡ ከም ዝዛረቡዋ ትፈልጥ እኳ እንተነበረት፣ ናይ ሽዑ ስምዒቶም ግና ዝተፈለየን ቅድሚ ሕጂ እውን ሪኣቶ ዘይትፈልጥን ሓይሊ ዝነበሮን እዩ ነይሩ። እዚ ኢላ ክትግምቶ ዘይትኽእል ስምዒት እዮም ዘርእይዋ ነይሮም። ከይተረዳእኪ ትብድልኒ ኣለኺ ስኒት። እንታይ ደኣ ገይረኪ? ድሕሪ ስድራኺ ኣቦ ኮይነ ክንዲ ዝሓብሓብኩን ዝዓንገልኩንሲ እዚ ክትምልስለይ? ዋይ ተፈሪ ረኻቢ መከራ። ገና ይጉጽጎጹ ነበሩ። ባዕሎም ኣብ ዝፈጠርዎ ሓሳባት እዮም ዕንክሊል ዝብሉ ነይሮም። እንታይ ይበሃል ወደይ እዚ? እዞም ሰብኣይ እንታይ እዮም ዝኾኑ ዘለዉ? ከይተረድኣኒ በዲለ ከይብል ክሳብ ሕጂ እዚ ዝብሎ ነገር ኣይተራእየንን። ንገሩኒ እንተበልኮም ድማ መጥመር ዘይብሉ ዘረባ እናምጽኡ ካብ ሕቶ ይሃድሙ ኣለዉ። ከመይ እዩ እዚ ነገር? ምስ ነብሳ ኣብ ምዝራብ ነበረት። ካብኦም ዝሰምዓቶ መልሲኣ ምስ ነብሳ ትረዳድኣሉ ነይራ። ግና ዝኾነ ሕርኽርኽ ዝብል ስምዒት ኣይተሰምዓን። እንታይ ደኣ ትም ኢልኪ? ዝምለስ ድዩ ጠፊእኪ ዋላስ ካብ ምምላስ ኢኺ ክትሕንግዲ ደሊኺ? ካልእ ዛዕባ ከፈቱ። ነገራት ሸናኺሮም ናብ ድሌቶም እንተዘየግዒዞሞ፣ ብዝኾነ ይኹን ምኽንያት ተሰዓሪ ምዃኖም እዮም ደምዲሞም ነይሮም። ስለዚ፣ ኣብቲ ግዜ ሜላታት ብምቕያር፣ ኩሉ ነገሮም ከም ዝዕወትሉ ምግባር ቀዳማይ ዕላማኦም ነበረ። ባባ ተፈሪ፣ ኩሉ ነገርኩም ይብርሃኒ የለን። ዋላ እውን ትም ኢለ እንተረኣኽዎ፣ ፋይዳ ዝበሃል ኣይረኣኹሉን። ግን ከኣ ብሜላ ትገብርዎ ከይትህልዉ የጠራጥረኒ ኣሎ። ኩሉ ነገርኩም ጥርጣሬ እምበር ዝኾነ ዝጠቅም ኣይረኸብኩሉን። ዝስምዓን ዝረኣየቶን ትዛረብ ነበረት። ካብ ኣዘራርባኣ ከም ዝተገንዘበቶ እንተኾይኑ፣ ነገራት ፈሓሒሮም ጉዳዮም ናብኣ ክግምጥልዎ ከም ዝደልዩ ክርዳእ እንከሎ፣ ምስ ውሽጣ ኣብ ዝገበረቶ ምጉት ግና ክዛመድ ኣይከኣለን። ትማሊ ትምኒት መጺኣትኪ ነይራ ድያ? ናህሪ ዝነበሮ ሕቶ ነበረ። ቅልጡፍ መልሲ ይደልይሉ ነበሩ። ግዜ ክትቀትለሎም ዘይደለየሉ ምኽንያት እውን ነበሮም። ምኽንያቱ፣ ኣብ ፍርሒ ተዓቒባ ብምንባራ፣ ከይተረድኣ ካብ ውዕሎም ወጻኢ ገይራ ከይትኸውን ከጣልሉ ነይርዎም። እወ መጺኣትኒ። ግዜ ዘይህብ ሕቶ ምንባሩ ስለ ዝተገንዘበት ቀልጢፋ መለሰት። ስምዒቶም ኣብ ፍርሒ ንኽትዕቆብ እዩ ገዲድዋ። ድሕሪ ምምላሳ እንታይ ኢሎም ከም ዝሓትዋ ኣይተረድኣን። ግና ብዛዕባ እቲ ምስ ወይዘሮ ትምኒት ዘዕለለቶ ጉዳይ ክሓትዋ ከም ዝኽእሉስ ሃሳስ ግምት ነይርዋ እዩ። ዝኾነ ኮይኑ ግና ናይ ሰባት ባህሪ ትርእዮ ብምንባራ ንፈጣሪኣ ሒዛ ክትጽበ ነይርዋ። እወ መጺኣትኒ። ብመልሳ ደጊሞም ተላገጹላ። ትብሎ ከም ዘይብላ ገምጊሞም ብድርኡ ክቕለጥሉ ዘምሰዩ ጾር ወይዘሮ ትምኒት ግርህናኣ ሪኦምን መዝሚዞምን የራግፉላ ነበሩ። እሞ እንታይ ደኣ? ኣይትነግርንን ዲኺ? ካልእ ሕቶ ፈነዉ። ንዓኺ ደልየ መጺአ ምስ በለትኒ ኣገዳስነትኩም ኣይተራእየንን። ብዘይ ሕብእብእ እቲ ሽዑ ዝሓሰበቶ ነገረቶም። ብኸመይ ይርድእዎ እኳ እንተዘይፈለጠት፣ እቲ ዝበሃል ኢላ ካብ ዝተሓተተቶ ሕቶ ክትሃድም ጥራይ ነይርዋ። ወይለይ ሎምስ ገለ ግዲ ክሰምዕ። ዘይተጸበይዎ ስለ ዝነበረ ተገረሙ። ንኻልኢታት እውን ኣስቀጡ። ንዓኺ ደኣ እንታይ ደልያትኪ? ካብ መኣስ ናብዚ ትካላ ንዓኺ ደልያ መጺኣ ትፈልጥ? ስኒት፣ ንዓኺ የመልስለይ። መልሲ ዝደልዩ ሕቶታት ፈነዉ። ንዓኣ ደልያ ምምጻኣ ምስቲ ዘጋጠመ ጉዳይ ኣዛሚዶም ክርእይዎ ይፍትኑ ነበሩ። ባባ ተፈሪ፣ ናይ ክልቴና ጉዳይ እዩ። እንተኾነላ ትርር ክትብል ትፍትን ነበረት። ግና ምስ ኣቶ ተፈሪ ክኸውን ዝኽእል ኣይነበረን። እሞ እንታይ ምዃኑ እባ ንገርኒ? ርብጽ በሉ። ኣብ ዝተላዕለ ጉዳይ ዋላ ኣይመልከቶም፣ ንእሽተይ ነገር ሒዞም ክወጹ ደልዮም ነበሩ። ንንእሽተይ ነገር ገማጢሎም ውሽጣ ኣትዮም ከይፈተሽዋ ዝቐስኑ ሰብኣይ ኣይነበሩን። ኩሉ ነገር ብምትህልላኽ ጥራይ እዩ ዝፍታሕ ዝመስሎም። ናይ ክልቴና እዩ እናበልኩኹም፣ ከመይ ገይሩ እዩ እዚ ጉዳይ ልዕለይ ኣገዲስኩም? እንተተረዲእዎም ብተዘዋዋሪ መንገዲ ኣብ ዘይጉዳይኩም ኣይትእተዉ እያ ትብሎም ነይራ። ባባ ተፈሪ፣ በጃኹም ኢለኩም ደጊምኩም ብዛዕባ እዚ ምስ ማማ ተምኒት ዘዕለልናዮ ጉዳይ ኣይትሕተቱኒ። ናብ መጠንቀቕታ ዝቐርብ ምሕጽንታ ሃበት። ሕራይ ንሱስ ንግደፎ። ብዛዕባ እቲ ዘጋጠመ ጉዳይከ ሓቲታትኪ ዶ? ናይ ሃንቀውታ ኣጠማምታ ነበሮም። ወይዘሮ ትምኒት ተጠራጣሪ ባህሪ ስለ ዘይገድፋ፣ ዝኾነ ሜላ ፈጢራ ከይሓተተታ ከም ዘይትተርፍ ተረዲእዎም ነበረ። ነዚ ድማ እዮም ክፈልጡ ዝደለዩ። ስለዚ ዝገበሩ ገይሮም ሓደ ዘቕስኖም ኣንፈት ከይረኸቡ ከም ዘይገድፍዋ ደምዲሞም ነበሩ። ባባ ተፈሪ፣ እንታይ ገይረኩም ዘይትገድፉኒ? ቆለጭ ስለ ዝበላ ተቖጥዐት። ኮነ ኢሎም የዛረብዋ ምንባሮም ኣይሰሓተቶን። ገለ ኣንፈት ከይሃበቶም ከም ዘይገድፍዋ ኸኣ ይርዳኣ ነበረ። እንታይ ዝኣበስኩ ሰብ ኣነ ብሕቶታት ተዋጥሩኒ? ኣነ እኮ ናብዚ ትካል እንጀራይ ክኣሪ እምበር ብሕቶታት ክዋጠር ኣይኮንኩን መጽየ። ከይተረድኣ ኣንፈት ሃበት። ሕጂ ተረዲኤኪ። መንበር ስሒቦም ኣብ ቅድሚኣ ኮፍ በሉ። ብተዘዋዋሪ መንገዲ ቁልዒ ስለ ዝሃበቶም ዝውሰኽ ወሳሲኾም ድሌቶም ንምርካብ ዝሓሸ ደረጃ ክስጉሙ ተተስፈዉ። ስኒት ጓለይ፣ ትምኒት ገለ ነገር ኢላትኪ ከም ዝኸደት ጥርጣረ ነይርኒ እንድዩ። ንስኺ ካብ ኣራጎድክለይ ድማ ዝተፈጥረ ጉዳይ ከም ዘሎ ክርዳእ ክኢለ ኣለኹ። ከምቲ ንቡር ዝገብርዎ ኣቀባጢሮም ስማ ድሕሪ ምጽዋዕ ጉዳያት ከጣልሉ ፈተኑ። ድሕሪዚ ትሓብኣሎም ከም ዘይብላ ስለ ዝተረድኡ ድማ ክጉርጉርዋ ነይርዎም። ባባ ተፈሪ፣ ሕጂ ካባይ እንታይ ኢኹም ትደልዩ ዘለኹም? ኣነጺርኩም እስከ ንገሩኒ። ኣብ ርዱእ ነገር ንድሕሪት ተመልሰት። ዘይከም ኣበጋግሳኣ ፍኹስ ክትብል ጀመረት። ኩሉ ምስ ወይዘሮ ትምኒት ዝተባህለኦ ንኣቶ ተፈሪ ከም ዘይምልከቶም ትርዳእ እኳ እንተነበረት፣ እቲ ላህመቱ ኣገዳሲ ዛዕባታቱን ነጊራ ዝስዕብ ክትርኢ ደለየት። ትምኒት እንታይ ከም ዝበለትኪ ንገርኒ። ተወሪሞም ቀረብዋ። ምስ ትጽቢቶም እዮም ነይሮም። ገለ ኣንፈት ሂባ ልቦም እንተመሊሳትሎም እኹል ምዃኑ ስለ ዝተገንዘቡ፣ ኣእዛኖም ዝያዳ ካልእ እዋን ድልዋት ገይሮም ሰዓብዋ። ኣብ ግዜ መገሻ ዝገበርናዮ ነገር ከይህሉ ስለ ዝጠርጠረት እያ ክትረኽበኒ መጽያ። ክትነግሮም ጀመረት። ከዋዊልካ ዝነብር ምስጢር ከም ዘየለ ዝተገንዘበት ትመስል። እሞ እንታይ ነጊርክያ? ርብጽ በሉ። ወይዘሮ ትምኒት ከምዚታት እንተሰሚዓ ብድሕሪኡ ዝፍጠር ኩነታት ጽቡቕ ከም ዘይከውን ተረድኦም። ዝኾነ ቅድሚ ምፍጣሩ ኸኣ ኣብ ፍርሕን ሽቑረራን ክዕቆቡ ተገደዱ። እወ ነጊረያ ዝብልዋ ክትሰምዕ ብምባል ዘየለ ዛዕባ ፈጢራ መለሰትሎም። እቲ ትፈልጦ ስምዒቶም ሓቀኛ ምስሊ ከም ዘይመስል ከተርኢ ተሃንጥያ ነበረት። መምዘኒኦም ክኾነላ ድማ ተተስፈወት። እንታይ ኢልኪ ስኒት? ብዘይ ልቦም ካብ ዝተቐመጥዎ መንበር ተሲኦም ቆሙ። ጉዳይ ልዕሊ ትጽቢቶም ምስ ከዶም ኣብ ስምዒት ኣትዮም ወልደፍደፍ በሉ። ነብሶም እውን ግፍፍ በሎም። ቅድሚ ዝኣገረ ዝህሉ ኩነት ተራእይዎም ምስ ስምዒታቶም ተቓለሱ። እንታይ ደኣ ክብለኩም ተጸቢኹም? እወ ብሓደ ኢና ሓዲርና። ብዘይ ድሌተይ እዮም ኣገዲዶም ዓሚጾምን እምበር፣ ኣነስ ምስኦም ክድቅስ ኮነ ክገይሽ ድሌት ኣይነበረንን። ገለ ዶ ከምዚ ዶ ክብለን ዲኹም ተጸቢኹምኒ? ንዓይ ከመይ ዲኹም ትሓስቡኒ? ካብ ስንባደ ዝተላዕለ ብደዎም ስለ ዝነበሩ ኣንቃዕሪራ እያ ትዛረብ ነይራ። እንታይ ይበሃል እዚ? ሕጂ ደኣ ኣበይ እዩ ዝእተዎ? ብድኹም ቃና ምስ ነብሶም ኣብ ምዝራብ ኣተዉ። ከምቲ ስኒት ዝበለቶ እንተ ደኣ ኮይኑ፣ ንነብሶም ዝሓዙላ ከም ዘይብሎም ይፈልጡ ነበሩ። ጠፋእካ ተፈሪ ድማ በሉ ብልቦም። ባባ ተፈሪ። ባባ ተፈሪ፣ ማማ ትምኒት ኣባይ ናባኹም ዝኾነ ዝምድና ከይህሉ ንምጥላል እያ ናብዚ መጺኣትኒ ነይራ። ትም ምባሎም ከየገደሳ መልእኽታ ኣብ ምትሕልላፍ ነበረት። ጉዳይ ወይዘሮ ትምኒት ምስ ተላዕለ ዘንጸባርቕዎ ዝነበሩ ስምዒታት ኣብ ምክትታል እያ ነይራ። ክሳብ ሕጂ መልሲ ትደልየሎም ዘላ ጥርጣሬታት ኣለዋ። እቲ ዝሃጠመ ፍጻመ እንተስ ተነጊራ፣ እንተስ ከምዚ ዝበልኩኹም ጥርጣረ ሃልይዋ እንድዒ ይፈልጥን፣ ንዓይ እውን ዘጋጠመ ከይህሉ እናበለት ከተዋጥረኒ ፈቲና እያ። ምዃኑ እኮ ሓቃ እያ። ዘይግቡር እንዲና ጌርና። ህድእ ኢላ ቀጸለት ስኒት። ንድሕሪት ተመሊሳ ንዘጋጠመ ፍጻመ እናዘከረት እያ ትዛረብ ነይራ። ኣቶ ተፈሪ፣ ኣነን ንስኹምን ንማማ ትምኒት ኣቢስናዮ ኢና። እኳ ደኣ ሰብ ዘይብል ኣበሳ። ብስምዒት ርእሳ ነቕነቐት። ንስኹም ኣብ ርእሲ ሓዳርኩም ከምኡ ዘግብር ምኽንያት ኣይነበረኩምን። ሓዳርኩም እዩ ክብረት ዝኾነኩም ነይሩ። ግን ኣይወዓልኩሞን። ኣመል ከይተርፍ ግዲ ኢልዎ ምሳይ ምስ ጓልኩም ተመራሲሕኩም። ዝገርም እዩ። ዘረባኣ በቲኻ ንግዚኡ ኣስቀጠት። ስምዒታ እውን ተተንከፈት። ኣነ እውን ዋላ ደኣ ብዘይ ድሌተይ ይኹን እምበር ኣብ ሓዳርኩም ጣልቃ ኣትየ። ዋላ ብፍታወይ ኣይኹን ብዘይዓቕመይ ኣብ ዘይምርዳእኩም ላምባ ኮይነ ነገራት ኣጓሃሂረ እየ። ዋላ እኳ ዘይእብስ ሰብ እንተዘየለ ዘይምለስ ጣዕሳ ኮይኑኒ ኣሎ። እዚ ኩሉ ድማ ብሰንክኹም ዝሰዓበ እዩ። መጠናዊ ንዳረ ነበራ። ስምዒታ ተላዒሎም ክወጹ ይደልዩ እኳ እንተነበሩ፣ ነብሳ ሓልያ ገንሓቶም። ባባ ተፈሪ፣ ልብኹም ክመዝን ኢለ እምበር፣ ወላ ሓንቲ ዝበልክዎ የብለይን። ኩሉ ከም ቀደሙ እዩ ዘሎ። ዝተለወጠ ነገር የለን። ብልብኺ ዲኺ ስኒት ጓለይ? ደሃይ ኣጥፊኦም ከም ዘይጸንሑ፣ ንእለታ ገጾም በሪሁ ክምስታ ፈነዉ። ንእንተታቶም ዘዕግስ መልሲ እዮም ረኺቦም ካብ ስኒት። ኡፍ፣ ተመስገን። ምድረ ሰማይ ዝፈጠርካ ኣቦይ፣ ናይ ብሓቂ ምሳይ ኣለኻ። ጉደይ ከይቅላዕ ሓጊዝካኒ። እንታይ ኢለ እሞ ከመስግነካ? ክብርን ምስጋናን ንዓኻ ይኹን። ልቦም ዝመልስ ቃላት ስኒት ድሕሪ ምስምዖም፣ ሃዲኦም ናብ ዝነበርዋ መንበር ተመሊሶም ኮፍ በሉ። ከምዚ እየ ዝበልኩኺ። ርኢኺ ስኒት ጓለይ፣ ንነገራት ልዝብ ኢልካ እምበር፣ ተመላሊስካን ንሂርካን ኣይኮኑን ዝተሓዙ። ተስፋ ምስ ረኸቡ ከም ጥዑይ መዓዲ ክምዕድዋ ተሰምዑ። ነገራት ከም ትጽቢቶም ስለ ዝኸድሎም ኣብ ናይ ሓጎስ ሃዋህው እዮም ነይሮም። ኣነ ድማ ነዚ ገባብ እዚ ኣሚነ እየ ልዝብ ኢልና ክንረዳዳእ ክብለኪ ዝጸናሕኩ። እዚ ጌርና ስለ ዝተረዳዳእና ድማ እንሃልኪ። ነገራት ከም ቃሕታና ይኸዱልና። ሕጂ ኸ ቀሲንኩም ዶ? ኩነታቶም እናረኣየት እያ ትሓቶም ነይራ። ኣብ መወዳእታ እንታይ ክብሉ ከም ዝደለዩ ክትሰምዕ ዝደለየት ትመስል። ውሽጣ ግና ዘይትኣምነሉ ነገር ብምግባራ ዝተቖጥዐ ክመስል ይሓቕያ ነበረ። ንዓኣ እውን ይርድኣ ነይሩ እዩ። ግና ዕላማኣ ክሳብ ትሃርምሲ ህድእ ኢላን ለዚባን ክትጓዓዝ ተረዲእዋ ነበረ። ምቕሳን ጥራይ፣ መዋእለይ ኣስተማቒረዮ ዘይፈልጥ ሓጎስ እየ ዘስተማቕር ዘለኹ። ፍሽኽታ ኣብዝሑ። ስኒት ጓለይ፣ እንቋዕ ጥራይ በዚ ኣቕሰንክኒ እምበር ዝገብረልኪ ይስእንን እየ። ካብ ታሕጓስ ዝተላዕለ ንኽመባጽዑ ይደናደኑ ነበሩ። ካብ ኣፍ ሞት ዘድሓነቶም ረዳኢቶም ገይሮም ሓሰብዋ። እንተ ስኒት ግና ኩሉ ኣገባቦም ትርእዮም ብምንባራ ቅሳነት ኣይነበራን። ንቐጻሊ እውን ከቕስንዋ ከም ዘይክእሉ ተረድኣ። ዓማጽን ንዓይ ጥራይ ይጥዓመኒ ዝብል ተበላጺ ባህርያቶምን ድማ ማዕረ ክንደይ የጽድፎምን ካብ ነብሶም የርሕቖምን ምንባሩ ተሰወጣ። ንዓኣ ግና ሓደ ትምህርቲ ነበረ። ሰዓታት ድሕሪ ቀትሪ ኣብ ሳሎን። ወይዘሮ ትምኒት ኣብቲ ምስ ደቀንን ሓዳረንን ሟሚቐን ዝሓለፍኦ፣ ሕጂ ግና ግዜ ዝፈጠሮ ናብ ጽምዋ ኣሕሊፉ ሂብወን ዝነበረ ገዝአን ንበይነን ኣብ ምዕልባጥ ነበራ። ኣብቲ ህሞት ሃገርገር ኣብ ዝበለ ስድረአን ኣብ ዘውረስወን ገዝአን ንበይነን ብጽምዋ ተባሒጠን ከይኣኽለን፣ ጉዳይ ኣቶ ተፈሪ ልዕሊ ዓቕመን ኮይኑ ነበረ። ኩሉ ዝከኣለን ገይረን ንእሽተይ ተስፋ ብምስኣነን ዕግብቲ ኣይነበራን። ንኹሉ ዝፈተነኦ ጉዳይ ከም ዘየጋጠመ ወሲደን ሕድገት ክንዲ ዝገብራ፣ በይነን ተሪፈን ግዳይ ጽምዋን ሓሳባትን ምዃነን ኣተሓሳሲብወን ነበረ። ወይዘሮ ትምኒት ሓሙሽተ ከብደን ወሊደን ከብቅዓ፣ ኣለይ መለይ ዝብል ዘይብለን፣ ሕልምልም ኣብ ዝብል ገዛ ምትራፈን፣ ምስ ምርጫ ዘይኮነ ምስ ዕድል ጸብጺበንኦ ነበራ። ዕድለይ ድዩ? ድማ በላ ብልበን። ድሕሪ እቲ ካብ ኣቶ ተፈርን ስኒትን ተስፋ ምስኣነን መዋጽኦ ኣብ ዝሰኣናሉ ጉዳይ ኣብ ውሽጠን ጼረን የዕለብጣ ነበራ። ኣብቲ ግዜ ኣማራጺታት ኣናድየን ፍታሕ ክፈጥር ዝኽእል ሓሳባት ኣብ ምሕሳብ እየን ነይረን። እንታይ ይበሃል እዚ? ካብ ሳሎን ተንሲኤን ደው በላ። ክገብርኦ ዝሓሰባ ዝነበራ እሞ ኣብ መንጎ ግን ዝጠፍአን እሞ ንምዝካሩ ዝቃለሳ ዘለዋን ክመስላ ናብ ሓሳባት ሸለው በላ። ይጋገ ድየ ዋላስ ጽቡቕ እየ ዘለኹ? ኩሎም ዝርእዮም ዘለኹ ናብኡ ዘምርሑ እዮም ዝመስሉ። ግን ከኣ ክሳብዛ ሰዓት እዚኣ ካብ ተፈርን ስኒትን ብቕንዕና ከምዚ ዝብለኒ ሰብ ኣይረኸብኩን። ከም ዝሓስባ ካልኢታት በልዓ። ዘዛረበን ዝነበረ ጉዳይ ኣብ ግምት ድየን ከእትውኦ ዋላስ ከም ሓቂ እየን ክርእይኦ ግና ኣይወሰናን። ባህርያት በዓል ቤተን ልዕሊ ማንም ይፈልጥኦ እኳ እንተነበራ፣ ድሕሪ እቲ ናይ መወዳእታ ሕድገት ዝገበራሉ ግዜ ግና ደፊሩ ክውዕሎ እዩ ዝብል ግምት ኣይነበረንን። እንተቲ ዝረኣዮም ሰብ ኣብ ሓደ ሆቴል ከም ዝሓደሩ ርግጸኛ ምዃኑን ብዓይኑ ካብኡ ክወጹ ከም ዝረኣዮምን እዩ ነጊርወን። እቲ ሓበሬታ ንኹነታት ኣቶ ተፈሪ ግርም ገይሩ ዝፍትሽን ዝነግርን እኳ እንተነበረ፣ ንመኖም ከም ዝኣምና ግና ኣይፈለጣን። ስምዒት ዝበለን ዋላስ ነቲ ኣብ ጉዳየን ተገዲሱ ሓበሬታ ዝሃበን ንሱ ጥራይ ዝፈልጠን ሰብ። ኣማራጺ ኣብ ዘይብሉ ኩነት ምርጫ ተቐርቂረን ድማ ተማትኣ።